እንታይ ኢና ንሰምዕ ዘለና? ሓደሽቲ ስደተኛታት ካብ ኤርትራ ናብ ትግራይ ዝኣተዉ ብኣመራርሓ ትግራይ ተሰጒጎም ናብ ኤርትራ ተመሊሶም ኣትዮም እናተባህለ እዩ። መንገዲ ዓዲግራት ሰብያ ዶሃን ተኸፊቱ እናተባህለ እዩ። መንገዲ ዓዲግራት ዶሃን ኢሮብ ዳግም ኣገልግሎት ምሃብ ጀሚሩ። ብኻሊእ ወገን ድማ ፋኖ ናብ መቐለ መፂኦም ውዒሎም እናተባህለ እዩ። መቀሌ ድረስ መጥተዋል። የአማራ ፋኖ ወይም አፋብኃ የአማራ ፋኖ በወሎ ምስራቅ አማራ ኮር። ናትናኤል ሓውና ድማ ትግራይ ምሁር ዝበሃል የብላን እናበለና እዩ። ኣብ ትግራይ ኣብ ዓድና ምሁር የለን። ከምኡ ድማ ናትናኤል ሓውና ብዛዕባ ፅምዶ ትዛረብዎ ነገራት ፍለጡ፣ ድሓር ኣብ ምንታይ ከም ትነብሩ ኣይትፈልጡ እናበለ እናፈራርሐ እዩ ዝርከብ። ኣብ ትግራይ ዘለኹም ደቂ ዓድና ነገራት ተወዲኡ ስቕ ኢልኩም ሃጠውቀጠው ኣይትበሉ፣ ነብስኹም ኣይተሕስርዋ። ሰላም ሰላም ክቡራት ተኸታተልተይ፣ ናይ ሎማዓንቲ መደብና እውን ሓደ ክልተ እናበልና ጀሚርናዮ ኣለና። ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበረታትዑኒ ክብለኩም ይደሊ። ንዓኹም ዘዘናግዑን ዘስሕቑን ከምኡ ድማ ዘምህሩን ምድላዋት ሒዘ መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሕዚ ናብ ናይ መጀመርያ ምድላወይ ክወስደኩም። ሰናይ ምክትታል። ጸሎት ሰሚሩ ናይ ወለድና ሰብ ሓደ ሩባ ናብ ህልና። እሞ ሕዚ ናብ ናይ መጀመርያ ምድላው ክወስደኩም። እስኪ ሓደ ኣቦና እኒኦ ኣብዚ ይምርቑን ይምስሉን ኣለዉ እሞ እስኪ ንስማዓዮም። ሓደራ ሓደራ መንእሰያት ሓደራ፣ ክዳን ኣይትሕፅራ፣ ምሸት ኣይትዝራ፣ ነብስኽን ኣይትሕስራ። ጓል ኣይትቕደምያ ልዕሊ ብርኪ እግራ፣ ኣዴታት እውን ከምኡ ዘይነበራ፣ ኣብ ሰለፍ በዚሓ ከም ሽራራ፣ እንታይ ተሪፍዋ እታ ኣውራ? ቅድም እዛ ተፈጢራ ናብ ቋቑራ ብክልተ እምባ ተሓፂራ። ምናዳ ምናዳ ደቂ ኣስመራ ሰስሒበን ዝፀገባ ቢራ ሓፍ ኣቢላ ሰቕለሉ እግራ። መን ይኽእሎ እዚ ኩሉ መከራ? ኣደይ ዶ ሰበይተይ ትዘኪራ ልቢ ንግበር ኣለዋ ዓዘራ። ኣብቲ ክስቱም መላ ጠንቂ ተቖፂራ። ብርክኻ ዝሰብራ፣ ዓይንኻ ዘዑራ፣ ዕድሜኻ ዘሕፅራ። ብኣንገዛ ዝመፀት ደም መርመራ፣ ቀደም እዛ ነይራ። ገረዲ ደም መርመራ ዝነበረ። ብኣያ መፅያ ደም መርመራ፣ ቀደም እዛ ማስ ነይራ። ኣሕዋት፣ እዞም ኣቦ ዝበልዎ ሰሚዕኹም ኣለኹም። መቸም ዋዛ ምስ ቁም ነገር እዩ እሞ ናይዞም ኣቦ ምኽሪ እውን መቸም ኣትን ደቂ ኣንስትዮ ኣሕዋትና፣ ካብ ብርክን ላዕሊ ዝኾነ ክዳን ኣይትከደና፣ ኩስቱም ኣላትና ኢልክን ንሳ ኣይትተኣማመና ገለ እዮም ዝብሉና ዘለዉ። እቲ ናቶም ምኽሪ ከዓ ናብ ባይታ ዘይወደቕ እዩ። ኩላትክን ደቂ ኣንስትዮ ኣሕዋትና ተጠቐማሉ ክብለክን ይደሊ። ቢራ ሰሰቲኽን ካሊእ ነገር ኣይትግበራ ዝብል መልእኽቲ እውን ኣመሓላሊፎም ኣለዉ ማለት እዩ። እስኪ ሕዚ ከዓ ደሓን ብዛዕባ ጉዳይ ሲክስ ፓክ ማለት እዩ። ደቂ ኣንስትዮ ኣሕዋትና መቸም ሲክስ ፓክ ኢና ንደሊ ገለ ገለ እንድየን ዝብላ። ማሳካ ሓውና እንታይ ከም ዝምልሰለን ከዓ እስኪ ንስማዕ። ኣብ ሙሉእ መዓልቲ ሲክስ ፓክ ዘለዎ ሰብ ክትርኢ ውዒልኪ ሲክስ ፓክ ክትደሊ ትውዓሊ። ንሕና ሽዱሽተ ሽግር ተደምሮ ሽዱሽተ ሽግር 12 ሽግር እዩ ዘለና። ፓክ ካበይ ከነምፅኦ? እንታይ ሲክስ ፓክ ኢልካ ዘረባ? ሲክስ ፓክ የብልና ይኽብልና። ዋ፣ ዘዝሓዝናዮ ክንሰድድ ናይ ምንታይ ፓክ እዩ? ተኺሉ ኤሪትሪ ቢራ ሰትዩ ሰትዩ ሲክስ ከብዲ እዩ ዘለዎ። ከብዲ፣ ከብዲ እዩ ዘለና ካልእ እንታይ ኣለና ኸ? ኣሕዋት፣ ከምቲ ትርእይዎ ዘለኹም መቸም ኣትን ደቂ ኣንስትዮ ናትና ናይ ሓበሻ ማለት እዩ ሲክስ ፓክ ኣይትርኣያ። ንሕና ሽዱሽተ ክድመር ሽዱሽተ ፓክ ይቕረሞ፣ ሽዱሽተ ክድመር ሽዱሽተ ዝኾነ ሽግር ሒዝናሲ ከመይ ጌርክን ኢኽን ሲክስ ፓክ ኣብ ከብድና ትሪኣ? ንኣባናሲ ሽግር ኢኽን ክትሪኣ ትኽእላ እናበለና ዝርከብ እሞ ፕሊስ ኣትን ደቂ ኣንስትዮ እውን ሲክስ ፓክ ዘይብልካ፣ ገለ ዘይብልካ፣ ጡንቻ ዘይብልካ ገለ ምባልሲ ብዙሕ ፅቡቕ ኣይኮነን እሞ ከምኡ ኢልክን ኣይትሕተታና ዝዓይነቱ ነገራት እዩ ተዛሪቡ ዘሎ እሞ እስኪ ንቐፅል። ሕዚ ከዓ ደቂ ኣንስትዮ ናይ ትግራይ መቸም ብቻይናውያን ተወዲአን እንዲ ዝበሃል። ሕዚ ከዓ ኣብዚ ናይ ሓውና እተን ደቂ ኣንስትዮስ ወዲእኹምና ኢኹምዋ ትግራይ ትዕወት እስኪ በል ይብሎ ኣሎ እሞ እንታይ ከም ዝብሎ እዚ ቻይናዊ ከዓ ሓቢርና ንስምዓዮ። እንዳ ጆቫ ዓርከይ፣ ትግራይ ትዕወት ደኣ ኣይትብልን ዲኻ? ኣብቲ ኣባል ናይ ትግራይ ትዕወት ሰይራኹኻ። ኖ? ኖ? ኣዋሊድና ዶ ይወሰድኩመን? እንታይ ኮይንኩም ደኣ ትግራይ ትዕወት ምባል ገዲፍኩሞ? ኖ፣ ኖ። ኣይትደልዩን። ዋይ። ትግራይ ትዕወት ንበል እስኪ ሓደ ኣሐጉሰኒ በቃ። ትግራይ ትዕወት ሓንቲ ግዜ። ትግራይ ትዕወት። ኖ። ኣንታ በጃኻ? ኖ፣ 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 ኖ። ኣንታ በጃኻ? ኖ፣ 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 ኖ። ሸፋ ሓወይ፣ በቃ ደስ ክብለኒ ንዓይ። ትግራይ ትዕወት በል፣ ሕራይ ዶ? ትግራይ ትዕወት። ሓደ፣ ክልተ፣ ሰለስተ፣ ትግራይ ትዕወት። ኖ። ትግራይ ትዕወት። ኖ። ባይ፣ እንካ፣ እንካ ሓገዘኒ። ኣዋሊድና ኩለን ብኻ ወሲድኩመን፣ ኩለን ብኻ ወሲድኩመን፣ ንስኻትኩም መሓሽኩምና። ወይ ህውከት። ህውከት ይነገሩ ኣሕዋት፣ ህውከት ይነገሩ። ቻይናውያን ደቂ ኣንስትዮ ኣሕዋትና ወዲኦመን ትግራይ ትዕወት ምባል ግን ኣስጊኦም፣ ኣቶም ሰባት ኣስጊኦም። ኣብ ደቂ ኣንስትዮና ጥራይ እዩ ዘለዎም እቲ ዓቕሚ፣ እቲ ሓይሊ ማለት እኮ እዩ። ትግራይ ትዕወት እንታይ ኣለዋ? ዝኾነ ኮይኑ ግን መጨረሽኡ ግን ይሞቸዮ ኢልናዮ ኣለና እዚ ወዲ ማለት እዩ። እስኪ ደሓን ሕዚ ከዓ ናብ ናይ ዕንዱ ጉዳይ ንእተው። ዕንዱ እንታይ ከም ዝገበረ፣ እንታይ በዲሉ ከም ዝነበረ ኣይፈልጥን፣ ግን ብፍርሒ ክመውት ይብል ኣሎ ኣብ ላይቭ እሞ እስኪ ንስማዓዮ። ወዲ ገብረብርሃን ዶ? ዋእ! ልበይ። ኣበይ ደኣ ጸኒሖም ነዚ ዘይረኣኹም ደኣ? ሞት ተኾይና ብኸምዚኣ እዚኣ ትመጽእ እታ ሞት? እንታይ ደኣ ዘይረኣኹም ጸኒሕና? ብኸመይ ኢና መጺኦም ደኣ? እታ ሕማቕ ዕድል ተኾይና ከምዚኣ ተጋጥማ ዘይወለደይ ማዕረይ? እታ ሕማቕ ዕድል እንድሕር ተጋጢማ ከምዚኣ ልበይ እንድሕር ከምዚኣ ተጋጥም ማለት ወደደይ ማዕረ ሕማቕ ዕድል ከደ እንድሕር ተኾይና ተወዲኣ ማለት ድዩ ክብረተይ? ያደይ ትሙት እያ። ዋ! ልቢ ስጋብ ሕጂ ክረዳ ትርግታ ገብር። ኣሕዋት፣ መቸም ክንድዚ ዝኣክል ነብሲ ሒዝካ፣ እሞ ኸዓ ከም ሰብካ እናነበርካ፣ ከም ሰብካ ጥዒና ሒዝካ፣ እንታይ ክትብድል ከለኻ ኢኻ ክንድዚ ክትፈርሕ ትኽእል? እሞ ኸዓ እዚ ሰብ እዚ ኣብ ላይቭ ኮይኑ ጉየ ይብልዎ፣ ራን ይብልዎ፣ ተሓባእ መጻናካ፣ ገለ መለ ቀተልናካ እዮም ዝብልዎ። እሞ እዚ ሰብ እዚ ግን ሓቂ እናመሰሎ ናይ ብሓቂ ይጽለለና ኣሎ። ኣቱም ሰባት ሕደጉ፣ ሰብ ኣይተጸልሉ፣ ሰብ ኣብ ርእሲ ሽግሩ ሽግር ኣይትኹንዎ። እሞ ብኡ ዝተላዕለ ይመስለኒ እዚ ሓውና ኸዓ እንድዒ ዝበደሎ እኳ እንታይ ከም ዘሎ እንድዒ ኣይፈልጥን፣ ግን ሰብ ክርኢ ከሎ እዩ ዝድንግጽ፣ ብጣዕሚ እዩ ዝድንግጽ። እሞ ፕሊስ ንዕንዶ ኣይትጨክኑሉ፣ ካብዚ ዝገደደ ሕማቕ እንትን ስትረስ ከይገብር ማለት እዩ። እስኪ ደሓን ሕዚ ኸዓ ኪሮስ ኣስፍሃ ዝበሎ ነገር ኣሎ፣ እስኪ ናቱ ዘረባ ሰሚዕና ንመለስ። ካሊእ ሓደ ፓስተር፣ ኣዝዩ ዓቢ ፓስተር፣ ሓወይ፣ መተዓቢተይ፣ ዋ፣ ኣንታ ኪሮስሲ ከምዚ ተዛሪቡ፣ ተጻሪፉ ኢሎም ሰዲዶምሉ እቲ ሊንክ ማለት እዩ። ብጣዕሚ ስለ ነፋቶ እንታይ ኢሉኒ፣ መጀመርያ ናብ ጸሎት ይኣትየ ኢሉኒ። ጸሎት ድሕሪ ምግባር እቲ ቪድዮ ከፊተዮ ኢሉኒ። ብምሉኡ ንስኻ ደይኮንካ ትዛረቦ ነበርካ፣ ብመንፈስ ብሓቂ ክበሃል ዘለዎ እግዚኣብሔር ብመንገድኻ ኢሉ ኣሎ። ከምኡ እዩ መልእኽቲ መጺኒ። ስለዚ ትኽክል ኢኻ፣ ኣይትሰከፍ፣ ወላ ሓንቲ ኣይተጋገኻን ኢሉኒ ማለት እዩ። ካልኦት ዝስሕቁ ነይሮም ማለት እዩ። ኣታ እቲ ትካልና ኣይረኣየካን ድዩ? መኪናና ኣይትረኣየካን ድያ? ንኹላትና እምበር ከምዚ ጌርካና ገለ። ንሕና እውን ንስሕቕ ኣለና ኪሮስ ሓውና። ንሕና እውን ንስሕቕ ኣለና። ፓስተር ከምዚ ኢሉኒ ኢልካ ምዝራብ ጽቡቕ ዶ ይኸውን ኣቱም ኣሕዋት? መቸም እቲ ንስኻ ዝተዛረብካዮ ሲ መንፈስ ኣምላኽ ኣዛሪብካ እዩ፣ ኣብ ውሽጥኻ ኮይኑ እዩ ኣዛሪብካ ኢልኒ እዩ ዝብለና ዘሎ። እሞ ኣሕዋት ንስኹም ከ ከመይ ርኢኹሞ እዛ ነገር እዚ? ኣሚንኩምሉ ዶ? ሰሚዕኩሞ ዶ? እስኪ ደሓን ሕዚ ኸዓ ኣፈወርቂ ግርማይ መቸም ሰላማዊ ሰልፊ ወፂኡ ኣሎ ኣብ ላይቭ ማለት እዩ። "Stop genocide on Eritrean peoples" ይብለና ኣሎ። እሞ እንታይ ኣጋጢምዎ፣ እንታይ እዩ ኮይኑ በዚ ምልክት ዝገልፆ ዘለኸ እንታይ እዩ፣ መዓዝ እዩ፣ ንመን እዩ? ባዕልኹም ክትርእይዎ ኢኹም። እስኪ ንሱ ንርኣይ። Stop genocide Algeria peoples over Eritrean people. Stop, our girls are all look like bitch. Stop, our mothers all look like bitch. Stop Nigeria peoples. Stop Nigeria people over Eritrean peoples. Stop genocide. Stop ጸሓፍ፣ stop ጸሓፍ። ብትግርኛ ትብሎ፣ ብእንግሊዝ ጥራሕ ትብሎ። ንኹሉ እቲ ህዝቢ ይሰምዖ፣ ከምኡ ኢሉ ነይሩ እዮም ዝብሉ። ተረዲእኩም ኣብ ኮመንት ምስ Stop! Stop Nigeria people, stop Eritrean people. እዞም ናይጀርያውያን ደኣ ንኤርትራውያን ከመይ ገይሮም ጀኖሳይድ ፈጺሞምሎም? ኣቱም ሰባት፣ ዋ፣ ኣቱም ሰባት እዚኣ ንገሩና፣ ኣነ ኣይተረድእትንን። እዛ ሒዝዋ ዘሎ ምልክት ከምዚ ገይሩ እውን ታያ፣ እዛ ነዃል ዘለዋ ታያ ኣይተረድእትንን ዘላ ብዙሕ ማለት እዩ። ኤርትራውያን ብናይጀርያውያን ጽንተት ይፍጸመና ኣሎ፣ ጀኖሳይድ ይፍጸመና ኣሎ እሞ ስቶፕ ኣቑሙ ይኣክል እዮም ዝብሉ ዘለዉ እዞም ሰባት ማለት እዩ። ኣነ ግን ናይ ኣፈወርቂ ግርማይ ናቱ ሰልፊ፣ ሰላማዊ ሰልፊ ናይ ላይቭ ዘይኮነ ኣቢልንሲ ናይቶም ተኸተልቱ ኣብኡ ዘለዉ "Stop genocide, stop genocide, stop genocide" እናበሉ ይጽሕፉ ነይሮም እሞ መቸም ሰሚዖሞም ክኾኑ እዞም ናይጀርያውያን ተስፋ ንገብር ኩላትና ማለት እዩ። እቲ ነገር ግን ብምንታይ ከም ዝኾነ ጀኖሳይድ ዝፍጽምሎም ዘለዉ ንኤርትራውያን ግን ብዙሕ እኳ ኣይተረደአንን ኣይበርሃለይን ዘሎ ማለት እዩ። ተኽኢልኩም ኣብርሁለይ ፕሊስ ቤተሰብ፣ ኣብ ኮሜንት ጸሓፉለይ ተኽኢልኩም። እስኪ ደሓን ሕዚ ኸኣ ሓደ ሓውና ዝብሎ ነገር ኣለዎ፣ እስኪ ንስምዓዮ። ንዝኾነ ወዲ ተጸጊሙ እንዳሃለወ ተሓጊዝካዮ ንዘለኣለም የስታውሰካ። ውዕለታኻ ንምምላስ ላዕልን ታሕትን እዩ። ንዝኾነት ጓል ተጸጊማ እንዳሃለወት ተሓጊዝካያ ክተስታውሰካ ትኽእል ብድጋሚ ምስ ተጸገመት ጥራሕ እዩ። በጃኽን ምስ ጸገመክን ጥራሕ ኣይትደውላ። ካብ ፍቕሩ ንኻሊእ ትጸገም ንዓና። ኣቱም ሰባት ሓቁ ድዩ ዝቆልዓ ዝብሎ ዘሎ? ወዲ ኣብ ጸገሙ ተሓጊዝካዮ ኣይርስዐካን፣ ውዕለታኻ ክምልስ ከኣ ይሞክር። ደቂ ኣንስትዮ ግን መሊሰን ኣብ ዝሸገረን ግዜ እየን ዘስታውሳኻ ይብለና ኣሎ እሞ ሓቁ ድዩ? ከመይ እዩ? እቱም ሰባት ፕሊስ ኣብ ኮሜንት ሴክሽን ኣቐምጡለይ ናትኩም ድምፂ፣ ናትኩም ርእይቶ የድልየኒ ኣሎ ቤተሰብ፣ የድልየኒ ኣሎ ፕሊስ። እስኪ ንቐጽል። መንገዲ ዓዲግራት ዶሃ ንኢሮብ ዳግም ኣገልግሎት ምሃብ ጀሚሩ። ካብ ዓዲግራት ብሶብያ ኣቢሉ እንጋል ሓሊፉ ናብ ዶሃ ንዝወስድ ጽርግያ ካብ 2013 ኣቆጻጽራ ግእዝ ኣትሒዙ ተዓጽዩ ምጽንሑ ይፍለጥ። ንተወሳኺ ዓወት ገብረ እግዚኣብሔር። ኣብ እንጋል ብሰራዊት ኤርትራ ተነቢሩ ዝጸንሐ ኬላ ምልዓሉ ስዒቡ መጓዓዝያ ህዝብን መካይን ገበርቲ ሰናይን ብወግዒ ኣገልግሎት ክህባ ጀሚረን ኣለዋ። እቲ ኣብ ዓንጋል ዝነበረ ኬላ ከይተላዕለ እንከሎ ነበርቲ እቲ ከባቢ ንልዑል ጸገም ተሳጢሖም ከም ዝጸንሑ ዋና ኣመሓዳሪ ወረዳ ኢሮብ መምህር እያሱ ምስጋና ይገልጽ። ዓዲግራት ሰብያ ብኢንጋል ናብ ኢሮብ ደውሃ ዝወስድ ነበረ መንገዲ ብናይ መንግስቲ ኤርትራ ኬላ ተገይሩ ተዓጽዩ ስለ ዝነበረ፣ ሕዚ እቲ ኬላ ኣልዒሎሞ ኣለዉ። ሰብ ሓደ ሩባ ናራኺብና። ሓደ ዘይፈልጥ ሰብ ኣምፂና ኤርትራዊ ፍለ ትግራዋይ ፍለዮ እንተንብሎ እዚ ክፈልዮ ይኽእልን። ሓደ ባህልና፣ ሓደ ክዳንና፣ ሓደ ቁመትና፣ ሓደ ሕፅረትና ኢና። እዚ ኮይንና እንዳሃለና ግን ብጣዕሚ ብዘይፈለጥናዮ መንገዲ ሓቢርና ክንለምዕ፣ ጉርብትናና ክነጠናኽር፣ ከፍትና ብሓደ፣ ሰብና ብሓደ ኢና ነይርና። ብዘይተፈለጠ መንገዲ ግን እስካብ ሕጂ ኣሕሊፍናዮ ዘለና ግዜ ንሕዚ ክንመሃረሉ ይግበአና። ከምዚ ሕጂ ዝበልዎ ክቕበር እዩ ዘለዎ። መንግስታት ናይ ባዕሎም ይግበሩ፣ ህዝቢ ናይ ባዕልና ኢና ንገብር ዘለና። ህዝቢ ንህዝቢ እንድሕር ተረኺብና፣ ነገስታት እውን ካብ ድምፅና ዘይሓልፉ ምዃኖም ክንኣምን ኢና። ነዚ ህዝቢ ትግራይ ብመውስቦ ይኹን፣ ብሓድነት ይኹን፣ ብፍቕሪ ይኹን፣ ብሃይማኖት ይኹን ሓደ ኢና። ሓደ ኢና። ኣብዚ ፍርቂ ጎንና፣ ኣብ ኤርትራ ፍርቂ ጎንና፣ ኣብ ትግራይ ፍርቂ ጎንና፣ ኣብ ኤርትራ ፍርቂ ጎንና ኢና ዘለና። ስለዚ ኣነ ብጣዕሚ ተሓጒሰ፣ ብልቢ እየ ክነግረኩም። እንታይ እዮም ዝብሉ እዞም ጎረቤትና? ያበጠ ይፈንዳ ድዮም ዝብሉ? ዝሓበጠ ናይ ብሓቂ ይተኮስ ክነግረኩም። ነዚ ትርእይዎ ዘለኹም ህዝቢ ከምዚ ኢሉ ክተሓወስ ከሎ ከዓ ዝኾነ ምኽንያት ኣምፂኡ ዝቃወም፣ ብኡ ዘይሕጎስ፣ ብኡ እንታይ ሽሙ ዝኾነ ሰብ ከዓ እንተሃልዩ ጸላእ ሰናይ ጥራሕ እየ ዝብሎ ክነግረኩም። ኣየ ጽምዶ። ኣሕዋት፣ ከም ትርእይዎ ዘለኹም ጽምዶ እናተጠናኸረት እያ ትርከብ። ሕዚ ከዓ እቲ ብጣዕሚ ዓብዪ ዜና ማለት እዩ። ሰራዊት ኤርትራ ሒዝዎ ድሕሪ ምጽናሕ ኬላታት ድሕሪ ምልዓል ካብ ዓዲግራት ናብ ሰበያ ዶሃን ኢሮብ ከባቢ ዘሎ ሙሉእ ብሙሉእ ስሩዕ ዝኾነ ኣገልግሎት ጀሚሩ እናበሉና እዮም ዝርከቡ። እዚ ብጣዕሚ ዝገርም ጽቡቕ ምዕባለ እዩ። ሕዚ እውን እቲ ሰላም እቲ በቲ ጽምዶ ዝጀመረ፣ in terms of ጽምዶ ዘይኮነስ in terms of ዘላቒ ሰላም፣ in terms of ዘላቒ ዕቤትን ዘላቒ ምትእምማንን ክኾነልና ኩላትና ንድፈአሉ ክብለኩም ይደሊ ቤተሰብ ማለት እዩ። እቲ ክልቲኡ ህዝቢ ብሓደ ተራኺቡ፣ ብሓደ ለሚዑ፣ ብሓደ ዓብዩ፣ ሓደ ዓይነት ዝኾነ ሓበራዊ ቅድሚት ስለ ዘለዎ ማለት እዩ። እዚ ህዝቢ እዚ ኩሉ ግዜ ሰላም ንክኸውን ናይ ኩላትና ጻዕሪ ስለ ዝሓትት ኩላትና ንሰላም ክንብገስ ክንሰብኽ ይግባእ እናበልኩ፣ ሕዚ ከዓ እስኪ ደሓን፣ ጽምዶ ብፍቕሪ ሕዚ እውን እናድመቕዎ ዝርከቡ ክልተ ቆልዑት ኣለዉ ኣብ ቲክቶክ ማለት እዩ። እስኪ ናቶም ከዓ ከስምዐኩም ንእሽተይ። ኣማርኛ እባ ፍቕሪ ክግለጽለይ። ሚኪዬ። ወየ። ኣነ እኮ በጣም እወድሻለሁ። ዋይ፣ ኣረ ንዒ፣ ኣረ ንዒ። ንጓል እወድሻለሁ ዝበሃል። እወድሃለሁ። እዋ፣ እዚ ደንቢ ካብ መጀመርያ። ሚኪዬ። ወየ። ኣነ እኮ በጣም እወድሃለሁ። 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 ኣሕዋት፣ ብጣዕሚ ዝገርም፣ ያው እቲ ጽምዶ ከምዚ እናበለ እናደማመቐ እዩ ዝርከብ። በቲ ወሰን ወሰን፣ በቲ ቦርደር ብክልቲኦም ህዝብታት፣ በቲ ናይ ቲክቶክ ቦርደር ከዓ ብክልቲኦም፣ ብዞም ክልተ ቆልዑት እዚኣቶምን ካልኦትን ኣለዉ። ብዚኣቶም እናደማመቐ እዩ ዝርከብ። ብሓፂሩ እቲ ሰላም ናይ ክልቲኡ ህዝቢ፣ እቲ ፍቕሪ፣ እቲ ኣብ ውሽጡ ዘሎ ድሌት ናይ ክልቲኡ ህዝቢ ፍቕርን ሰላምን ምትሕልላይን ከም ዝኾነ ተረዲእና፣ ኩላትና ሰላም ንክኸውን ጸሎትና ንግበር፣ ንድፈአሉ ከዓ ክብለኩም ይደሊ። እስኪ ሕዚ ከዓ ካብ ጽምዶ ካልኣይ ዓይነት ጽምዶ፣ ጽምዶ ታይፕ 2 ኢለ ዶ ክገልጾ ኣነ? ፋኖ ናብ መቐለ መጺኦም ካብ ሓወልቲ ሰማእታት ዝሰርሕዎ ቪድዮ ኣሎ፣ እስኪ ንርኣዮ። መቀሌ ድረስ መጥተዋል። እኔ ለማግኘት እና ያው ራሳቸውን ስማቸው ያስተዋወቃቸው። መጀመሪያ እድሉ ስለተሰጠኝ በጣም አመሰግናለሁ። የአማራ ፋኖ ወይም አፋብኃ፣ የአማራ ፋኖ በወሎ ምስራቅ አማራ ኮር 2 ዞብል አምባ ክፍለ ጦር አንደኛ ሻለቃ፣ ስሜ ቢኒያም አለሙ ወይም አጃቢ ይባላለሁ። ያው እንደምታውቁት አሁን ያለነው መቀሌ ነው። በጣም ደስ ብሎናል ከምንወዳቸው። ተመስገን እባላለሁ። ከምስራቅ አማራ ፋኖ ወይም ከዞብል አምባ አንደኛ ሻለቃ አፋብኃ የመጣ ነው። በጣም ደስ የሚልና በጣም አሪፍ ጊዜ ያሳልፈናል። እውነት በጣም ደስ ይላል። እዛ አንስተን እዚህ መቀሌ መጥተን እዚህ እናንተ ጓደኞቻችን በማግኘታችን በጣም ደስተኛ ነን። ኣሕዋት፣ ከም ትሪእዎ ዘለኹም ጽምዶ ፋኖን TDF-ን ካብ ሓወልቲ ሰማእታት ማለት እዩ። እቶም ዝረኣናዮ፣ እቶ ቪድዮ ዝረኣናዮ ናይ ምብራቕ ኣማራ ፋኖ ዝበሃል ናብ ሓወልቲ ሰማእታት መቐለ መፂኦም ምስ TDF ሓውና ዝሰርሕዎ ቪድዮ እዩ። ብጣዕሚ ደስ ዝብል ከዓ ውዕሎ ነይረና ኢሎም ሓቢሮምልና ኣለዉ። እቲ ጽምዶ ናበይ ገጽ ይሰፋፋሕ ከም ዘሎ መቸም ንሕና ከይተረደአና ኣብ ምንታይ በፂሑ ከም ዘሎ ግን እንድዒ፣ እንድዒ ኣነ በቃ ይገርመኒ እዩ ዘሎ እሞ፣ እስኪ ድሓን ሕዚ ከዓ ናብ ናትናኤል ሓውና ክወስደኩም እሞ ጽምዶ ከመይ ከም ዘሎ ንሱ ክነግረና እዩ። ኣቱም ብዛዕባ ጽምዶ ትዛረቡ ሰባት ከዓ ክትጥንቀቑ ከም ዘለኩም፣ ድሓር ኣብ ምንታይ ኢኹም ክትነብሩ፣ ጽምዶ ተወዲኡ እዩ፣ ተፈጺሙ እዩ ገለ ይብለና ኣሎ እሞ ናብቱ ክንሰሚዕና። ከምኡ ድማ ቅጽል ኣቢሉ ትግራይ ምሁር ዝበሃል የብላን፣ ንቐጻሊ ዝትንቢ ምሁር የለን እናበለና እዩ እሞ እስኪ ናቱ ዘረባታት ክትትል ኣቢለ ከስምዐኩም እሞ ክንምለስ ኢና። ኣብ ትግራይ ዘለኹም ደቂ ዓድና፣ ኣብ መሬት እንታይ ይግበር ከም ዘሎ ዘይትፈልጡ ሰባት ነገራት ተወዲኡ ስቕ ኢልኩም ሃጠው ቀጠው ኣይትበሉ። ነብስኹም ኣይተሕስርዋ። ድሓር ተፈተወ ተጸልአ ኣብ ኢትዮጵያ ለውጢ ክመጽእ እዩ። ሽዑ ኣብ ኢትዮጵያ ዲኹም ክትነብሩ፣ ኣብ ትግራይ ዲኹም ክትነብሩ? ኣነ ስለ ዝፈርሓልኩም እዩ፣ ስለ ዝሰግእ። ስለዚ ኢች ኢንዲቪጁዋል ኣብ ሶሻል ሚድያ እንታይ ክዛረብ ውዕል ኣሎ፣ እንታይ ክብል ውዕል ኣሎ፣ ሪከርድ ዝገብር ሓደ ነብሱ ዝኸኣለ ዲፓርትመንት ኣሎ። እቶም ጽምዶ ዘይወሓጠልኩም፣ ጽምዶ ዘይኮነሲ ጽልኢ ናይ ትግራዋይን ናይ ህዝቢ ትግራይን ዘለኩም ራብዓይ ክፍሊ፣ ኩዕንቲ ድዩ ዝበለ፣ ርእሲ ኩዕንቲ መስል ድዩ ዝበለ ስታሊን ሓቁ እዩ። ንዓኹም ናብ ደረጃኹም ወሪድና ስለ ዘይንዛረብ ትርጉም የብሉን። ሓንቲ ነገር ግን ክነግረኩም እዩ። ኣብ ኤርትራ ቪድዮ እንዳቐረጽካ፣ ኣብ ዩቲዩብ እንዳለጠፍካ፣ ኣብ ወርሒ 20,000 ዶላር፣ 30,000 ዶላር ሻዕብያ ምስ ከልከለካ፣ ብግልፂ ንሻዕብያ ምቅዋም መዓንጣ ስኢንካ ንፅምዶ እንተተቃወምካ ትርጉም የብሉ። እቲ ራብዓይ ክፍሊ ጎረቤታችን ዝብል ማለት እዩ። ንዑ እዩ እዚ ሰው ኣብ ኣስመራ ከይደ ከለኹ ንምንታይ እዚ ሰብ እዚ ከምኡ ኮኑ ኢሉ። 30,000፣ 20,000 ዶላር ብወርሖ ካብ ዩቲዩብ ዝረኽቦ ዝነበረ ገንዘብ ስለ ዘየለ እዩ። ስለዚ ከም በዓል እዚኣቶም ሓደ ተደምሮ ሓደ ዘይፈልጡ ሰባት ምስኣቶም ክንወዳደር ኣይኮናን፣ ምስኣቶም እንካን ሃባን ክንብል ኣይኮናን። ንሕና ካልእ ዓቢ ስራሕ ኣለና። ከምቲ ኩሉ ግዜ ዝብለኩም ኣብ ትግራይ ኣብ ዓድና ምሁር የለን። እስኪ ትግራይ ድሕሪ 20 ዓመት ወይ ድሕሪ 30 ዓመት ኣበይ ክትበፅሕ እያ ኢልካ ንሓደ ናይ መቐለ ዩኒቨርሲቲ ፕሮፌሰር ናይ ፖለቲካል ሳይንስ ወይ ናይ ሂስትሪ ምሁር እንድሕር ሓቲትካዮ ኣንፈት የብሉ። ናይ 10 ዓመት ከማን ፕሪዲክት ክገብር ክግምት ኣይክእልን። ኣሕዋት ትሰምዑ ኣለኹም ዲኹም? እቲ ናትናኤል ዝብሎ ዘሎ ብዛዕባ ፅምዶ ኢና ተዛረበ ነይሩ። ብዛዕባ ነቶም ፅምዶ ዘይድግፉ ሰባት እውን ንእሽተይ መፈራርሒ ሓዘል መጠንቀቕታታት እውን ኣሕሊፉ ኣሎ ማለት እዩ። እስኪ ደሓን ናይ ናትናኤል ፅምዶ ኣብዚ ይኣኽለና እሞ ሕዚ ናበይ ደ ከሕልፈኩም መሲልኩም? ጉዳይ ጓል ኣሉላን ኢድሪስን እንታይ ከም ዝኾነ ኣቐፅለ ቢላ ኸዓ ዜድ እንታይ ከም ትብላ ከስምዐኩም እየ ኣሕዋት። ኩሉ ስጋብ ሕጂ ፊልተር ኣይከኣልክያ። ኣይስእስ ፋራ ፋራ ምስ መክተንያ ኢኺ። ፋራ ምስ መክተንያ። ብሓድሽ ብጣዕሚ እየ ተቐፂለ። እ? ፋራ ምስ መክተንያ ኢኺ። ኣይፃረፍ እየ ኣነ ፀርፊ ገድፈ እየ። ፊልተር ግበሪ ፊልተር። እንታይ ኢለ እየ ፊልተር? እግዚኣብሔር ዝሃበኒ ገፀ ኢለኒ እኒ እንታይ ኢለ እየ ፊልተር? እንታይ እየ ብፊልተር ወፂስ እንታይ ኣምፀለ እዩ? ኣነ እንትን ዘይኮንኩ ኣነ ሸርሙጣ ዘይኮንኩ እግዚኣብሔር ዝሃበኒ መልክዕ። ዋላ ከምዚ ኢለስ ካብ ጓል ኣላስ ኣነ ይበልፅ ረዩ። ዋላ ከምዚ ኢለ ኣለኩም ዶ? ካብ ጓል ኣላ ካብ ትግራይ ይኾን ትመጫትና። ጓል ኣላ ካብቶም ዝመፀትሎም ዞም መን ይስሙ ነሩ እሞ? ጫባ፣ ጩባ፣ እንዲ ጩባ ያሳ። ሰበይ፣ ከቢታለይ፣ ከቢታለይ፣ ከቢታለይ። ናያቶም ያሳ፣ ጩባ። ጓል ኣላ ላኡ ክንሰዳ ኣለና። ካባና መፀቲ ንጉሱ። ካባና መፀቲ፣ ካብ ትግራይ መፀቲ። ኣሕና ክንፀምድና ምስ ኣሕዋትና። እዋ። ብግዲ ፅምዶ ምስ ኤርትራውያን ኣይኸውንን? ክኸውን እዩ። ክኸውን እዩ። እንታይ እዚ ነገር እዚ እንታይ እዩ? እቶም ኣሕዋት እንታይ እዩ እዚ ነገር? እዛ ጓል ኣሉላ ትበሃል ወሪዶም ኣንቶም ሰባት ካብዚ የድሕነና እዩ ዘብል። እስኪ ደሓን ሕዚ ኸዓ ናብቲ ናይ መጨረሻ ሓበሬታ ክወስደኩም ከለኹ፣ ሰልጠነ ግርማይ ዝፀሓፎ ሓደ ፅሑፍ ኣሎ ኣብ ፌስቡክ ገፁ እዩ ጠቂዕዎ ዘሎ። ቃል ብቓል ከንብበልኩም ባዕሉ። ሰላም ኮይኑ ኢሎም ካብ ኤርትራ ናብ ትግራይ ዝሰገሩ መንእሰያት ካብ ትግራይ ብጥርኑፍ ናብ ሻዕብያ የረክብዎም ከም ዘለዉ፣ ሻዕብያ እውን ተቐቢሉ ናብ ሳዋ የውርዶም ከም ዘለዉ ሓበሬታ መጺኡና ኣሎ። ኣብዚ ሕጂ እዋን ናብ ትግራይ ምኻድ ውሑስ ከም ዘይኮነ ነሕዋትኩም ሓብሩ ኢልና ኣሎ ሰልጠነ ግርማይ ማለት እዩ። ከምቲ ንሱ ዝብሎ ዘሎ ማለት እዩ፣ ካብ ኤርትራ ተሰዲዶም ናብ ትግራይ ኣትዮም ሲ፣ እዞም ኣብ ትግራይ ዘለዉ ምምሕዳራት ከዓ ኣኪቦም ብጥርኑፍ ናብ ኤርትራ ይምልስዎም ከም ዘለውን፣ ሻዕብያ ከዓ ናብ ሳዋ የውርዶም ከም ዘሎን ዝብል ሓበሬታ እዩ ለጢፉ ዘሎ ፌስቡክ ገጹ ማለት እዩ ሰልጠነ ግርማይ። እዚ ነገር እዚ ክንደየናይ ሓቂ ምዃኑ ያው ንኩነታት ንግደፎ እሞ፣ ኣነ ሎማዕቲ ዝነበረኒ ምድላው ግን ኣብዚ ዛዚመ ኣለኹ። እዚ ምድላው ዝተተመችኩም ላይክ፣ ሼር፣ ሳብስክራይብ እናገበርኩም ኣበረታትዑኒ ክብለኩም ይደሊ። ሰላም።